ኣነስ ትብልን ዘለኽ ምፍላጠይ እንታይ እዩ ትርጉሙ? ምስ ኣቤል ዘለኪ ርክብ ተቋርጺ። ወዲኺ? ኣቲ ሰብ ስነ ስርዓት ጌርኪ ተዛረብኒ። ዋ፣ እንተዘይተዛረብኩ እንታይ ክትገብርኒ ክትሃርምኒ? ንኣቤል ካባይ ወሲድኪ ናትኪ ክትገብርዮ ትሓልሚ እንተሊኺ ከይትሓስብዮ። ሓፍቲ መን ዲኺ? ግድን። ኣጆኺ፣ እዚ ካባኹም ዝጽበዮ ነገር እዩ። ኣቲ ሓፍቲ ዝኾንኩ ይኹን ካብ ኣቤል ግን ርሓቒ። ርግጸኛ እየ ሊና ምስ ኣልኣዛር ክትነብር ኣይትኽእልን እያ። ጽቡቕ ኣለኻ። ስለዚ ነዚ ጥንሲ እዚ እውን ክትስደዶ መገዲ ስኢና ክትኮን ትኽእል እያ። ንሕና ግን እቲ መገዲ ክነርእያ ክንክእል ኣለና። ጸገም የለን፣ ግን ብኸመይ? ከውልባና ከውልባና ሃይ ከውልባና ከውልባና ጎኽልተ እምባ ተኸዊሉ ባና ጎኽልተ እምባ ተኸዊሉ ባና ጎኽልተ ንብዓተይ ዘሐጉሶም ሰባት በዚሖም። ዲኒ በጃኹም ይትበሊ። ኣነ ግን ብሓጎስኪ ዝሕጎስ ብሓዘንኪ ዝሓዝን ካልኣይ ሰብ እየ። ይኣምነካ እየ እኮ። ግን ከምቶም ካልኦት ሰባት እኮ ኢኻ ኮንካ ኣቤል። ኣቲ ዲኒ ረሲዐ እንዶ። ዋ፣ እዚ ኩሉ ስቃይ ከመይ ኢለ እየ ክርስዖ? ኣነ እውን እኮ እሳቐ ኣለኹ ዲኒ። ዋ፣ ንስኻ ናትኹም ኢኻ ትሳቐ። ኣነ እምበር ይሳቐ ኣለኹ። እንታይ ኮንኩም ኩላትኩም ኣንጻረይ ትጓዓዙ ዘለኹም? ዋ፣ እንታይ ዶ በዲለኩም ነይረ እየ? ዲና። ንብዓተይ ክትርእዩ ክሳቐ እንታይ እዩ ዘሐጉሰኩም? ኣቤል፣ ኣነ እውን እኮ ከማኹም ሰብ እየ። ፍቕሪ እየ እኮ ደልየ። ዲና፣ እንታይ ትኾን ኣለኻ እንድብል? ውሽጠይ ሰንቢሩ ኣቤል። ሳምሪ፣ ኣነ ዕንክሊል ገለ ጸልኦ ኣለኹ። እንታይ ክትብል ደሊኻ? ክንምርዖ ደልየ። ከውልባና ከውልባና ጎኽልተ እምባ ተኸዊሉ ባና ጎኽልተ እምባ ተኸዊሉ ባና።